ኣብ ቻይና ዝርከብ ተኽሊ ናይ ብዙሓት ሰባት ምኽንያት ዕብየቶምን ናይ ህይወቶም መሰረት ምዃን ብዙሓት ሰባት ካብ ተስፋ ምቑራጽ ዘድሕኖም ተኽሊ ኣብ ህይወትካ ነገራት ጀሚርካ ክትፍጽሞም ትደሊ ዲኻ ኣብ ህይወትካ ብዙሕ ነገራት ከተፍሪ ትደሊ ተኾይንካ እዚ ቪድዮ ከም ዝሕግዘካ ርግጸኛ እየ። ሰላም ክቡራት ተከታታይ እንኳዕ ናብ ህሊና ዩቱብ ብድሓን መጻኹም ልማዓት ከዓ ከመይ ጌርኩም ኣብ ህይወትኩም ዝልውጠኩም ነገር ክትገብሩ ትኽእሉ ካብ ዝተኽሊ ዝተማሃርኩም ዝብል መሰረታዊ ነገር ሒዘልኩም መጽእ ኣለኹ ላይክ ንምባል ቪድዮና ጀምርዎ። ኣብ ቻይና ዝርከብ ተኽሊ ናይ ብዙሓት ሰባት ምኽንያት ዕብየትን ናይ ህይወትን መሰረት ምዃን ብዙሕ ነገር ንኽገብሩ ካብ ተስፋ ምቑራጽ ብምድሓን ብዙሕ ነገር ኣብ ህይወቶም ካሳኽዑ ዝሓገዞም መሰረታዊ ዝበሃል ተኽሊ እዩ። እዚ ተኽሊ እዚ ባምቦ ይበሃል። እዚ ተኽሊ እዚ ን5 ዓመት ሙሉእ ምንም ለውጢ ከምጽእ ዘየኽእል እዩ። ሰቦ 5 ዓመት ሙሉእ ማይ ተስትዮ ትንከባኸቦ ብዙሕ ነገር ትገብረሉ ግን ምንም ለውጢ ኣይትርእን። 30 ሰንቲሜትር ጥራይ ቁመቱ ዝውስኽ ድሕሪ 5 ዓመት ግን ዝገርም ነገር 30 ሜትር ቁመቱ ይውስኽ። እዚ ናይ ብዙሓት ሰባት ሕቶ ከመይ ገይሩ እዚ ተኽሊ ከምኡ ክኸውን ክኢሉ ብደቂ ዝተፈጥሮ እዩ ግን እንታይ እናገበረ ይጸኒሑ ዝብል ሕቶ ብዙሓት ሰባት ኣለዉ። ብጣዕሚ ኣስደማሚ ዝበሃል ነገር እዩ። ከምዚ ቅዱስ ያሬድ ካብ ሓሳኻ ዝተምሃረ ብዙሓት ሰባት ከዓ ካብ ተኽሊ እዚ ተማሂሮም እዮም። ካብ ተኽሊ እዚ ክመሃሩሉ ዝኽእሉ እዚ ተኽሊ እዚ 5 ዓመት ሙሉእ ምስ መሬት ዘለዎ ዝምድና ማዕድናት ክረኽበሉ ዝኽእል ማይ ክረኽበሉ ዝኽእል ነገራት ስሩናው ይሰድድ ነይሩ። ድሕሪ 5 ዓመት ግን እዚ ተኽሊ እዚ ኣብ ሓደ ወርሒ ጥራይ 30 ሜትር ቁመት ወሲኹ። ብጣዕሚ ገራሚ 30 ሜትር ቁመት ማለት ተሰቦ 5 ዓመት ሙሉእ 30 ሰንቲሜትር ጥራይ ነይሩ። ድሕሪ 5 ዓመት ግን 30 ሜትር ወሲኹ። ዋት ብዙሓት ሰባት ዝገርሞም እዚ ተኽሊ እዚ እና ንዚየ ንብዙሓት ሰባት ምኽንያት ዕብየቶም ዝብለካ ኣብ ህይወትካ ዝኾነ ነገር ጀሚርካ ዝኾነ ቢዝነስ ጀሚርካ ነገር እዚ ቢዝነስ እዚ ዝዓቢ ዘሎ ይመስለካ ብዙሕ ተደጋጋሚ ትሰርሕ ኣብ ባዕልኻ ብዙሕ ነገር ትሰርሕ ግን ምንም ለውጢ ኣይትርእን። ኣብ ጅምዓትኻ ተደጋጋሚ ስፖርት ትሰርሕ ግን ምንም ለውጢ ኣብ ሰውነትካ ዘይምርኣይካ ዋ ኢልካ ተስፋ ቆሪጥካ ትገድፎ ግን ተደጋጋሚ 5 ዓመት ዲ 2 ዓመት ዲ 1 ዓመት ዲ ተትገብሮ ነርካ ኣብ ህይወትካ ለውጢ ትረኻ። ሓደ መዓልቲ ኩሉ ነገር ክልወጥ ድሕሪ ዓመት ዲ ድሕሪ 2 ዓመት ዲ ድሕሪ 2 ወርሒ ዲ 3 ወርሒ ይፈልጥ ግን ድሕሪ ክልኦቱም ዘለና ነገራት ቀጭፎም ክልወጥልና ስለንደሊ ኣብ ህይወትና ዝኾነ ነገር ጀሚርና እስካብ መጨረሻው ኣይነውጽሖን። ንምንታይ መስለካ ኣብ ህይወትካ ዝረአ ለውጢ ትደለኻ ከምዚ ተኽሊ ዝኾን ከውን ኣይንደለን ተረዲካ ዝረአ ለውጢ የብሉን ተኽሊ እዚ 5 ዓመት ሙሉእ ንታሕቲ ዝነውሕ ነይሩ 5 ዓመት ሙሉእ ንታሕቲ ይሰርሕ ነይሩ ተኽብለካ ደለ መስለካ ስሩ ምስ መሬት ኣዛምድ ነይሩ ዝድልዮ ማዕድናት ይስብስብ ነይሩ ማይ ክረኽበሉ ዝኽእል ስሩናው ይሰድድ ነይሩ። ሓደ ወርሒ 30 ሜትር ክውስኽ ከሎ መሬት ክትጠልሞ ትኽእል ብሓደ ሻዕ ክወድቕ ስለ ዝኽእል ምስ መሬት ዘለዎ ዝምድና ብጣዕሚ ኣተሳኽል ስሩና መሬት ይሰድድ ነይሩ ማዕድናት ይስብስብ ነይሩ ማይ ዝረኽበሉ ቦታታት ያጣናኽር ነይሩ። ንሕና እውን ኣብ ህይወትና ዝኾነ ነገር ጀሚርና ክነሳኽዖም ንኽእል ዳርግትን ለውጢ ዘይክንረክብ ንኽእልና ግን መጀመርያ ዝነበርና ሰባት ቅድሚት ነገር ንሱ ምጅማርና ዝነበርና ሰባትና ድሕሪ ብዙሕ ነገር ድሕሪ ብዙሕ ዓመት ወይ ከዓ ድሕሪ ብዙሕ ወርሒ ኣብ ህይወትና ለውጢ ዘይረኣና ዝመስለና ዘሎ ለውጢ ኣለዩ። ኣብ ናይ ኣእምሮኻ ለውጢ ኣለዩ ኣብ ባዕልኻ ለውጢ ኣለዩ ኣብ ፍቲ ቢዝነስ ዘለካ ዓቕሚ ወይ ከዓ ፍልጠት ብዙሕ ለውጢ ኣለዩ ኣብ ባዕልኻ ኤክስፐሪንስ ዓይነት ሰብኻ ተረዲካ ድሕሪኡ ድሕሪ 5 ዓመት ድሕሪ 3 ዓመት ብሓደ ሻዕ ኩሉ ነገር ይልወጥ እዩ። ንሕና ግን ቀልጢፍና ስሉጥ ለውጢ ስለንደሊ ቀልጢፍና ተስፋ ንቁርጽ ኣብ ህይወትና ብዙሕ ነገር ዘይምህላው ካብኡ ንምንታይ እዚ ዘይሳኻዓለይ ከመይ ገይሮም እዚኦም ገለገለና ኣለና ንሓስና ኣብነት ዩቱብ ተልና ሚስተር ቢስት ንበል ዩቱብ ንሓደ ዓመት ሙሉእ ሰሪሑ 226,300 ሰብስክራይበር ረኺቡ። እዚ ነገር እዚ ምዃኑ ምንም ነገር የመሰለን በቃ ተሰርሖም ዘሎ ይፈልጡ ተደጋጋሚ ሰሪሑ ሕጂ 400 ሚልዮን ሰብስክራይበር ኣለዎ ልዕሊ 3 ሚልዮን 4 ሚልዮን እስካብ 6 ሚልዮን ዶላር ኣተው ኣለዎ ወርሓዊ ማለት እዩ ዝወዲ እዚ ሚስተር ቢስ 226 ሰብስክራይበር ረኺቡ ተስፋ ቆሪጹ ክሳኻዓለይ ይኸነኝ ኢሉ ዘዝገድፎ ነይሩ። ሕጂ ሚስተር ቢስ ማንም ኣይፈልጦ ነይሩ። ሕጂ ሚስተር ቢስ ብኻልእ ምኽንያት ዘይኮይኑ ብዩቱብ ህይወቶም ተሳኽዐን ፌመስ ሰብ ይምኾነን ልዕሊ 400 ሰብስክራይበር ኣይመሃለዎን ነይሮም። ንሕና እውን ኣብ ህይወትና ክንሰርሕ ከለና ዳይሬክት ለውጢ ክንርኢ ንኽእልና ዜርና ግን ህይወትና ምልዋጡ ኣይተርፉን። ስለዚ ዝኾነ ነገር ጀሚርና ፈጣን ለውጢ የንለ ዳይሬክት ክንልወጥ የንለ ብዙሕ ግዜ ይወስድ እዩ። ሳክሰስ ማለት ሲልካ በቀሊሉ ዝርከብ ነገር ኣይኮነን። በቀሊሉ ዝርከብ ዝኸውን ነይሩ ኩሉ ሰው ዕውት መሆኑ ነይሩ ዕውት መዋሉ ምንም ትርጉም የማሃለዎ ነይሩ ሳክሰስ ምንም ትርጉም የማሃለዎ ነይርና ምክንያቱ ዓወት ማለት በቀሊሉ ዝመጽእ ነገር ክኸውን ከሎ
من فلي نجار يمحن نيرو فلي نجار كون زخالة بزح سعري بزح تسفى مراد بزح نجارات موكيركا بزي تسفى مراد سريعها أبعالها سريعها أبتبيزنا سريعها بحري خلو تخبط سلازي تاخلوكم دلي مسلوكم أبيوتنا لو تزيهم رجالنا مثلنا جن يلوتنا زلنا فانت كم دلي تخيلنا أبيوتنا عرسنا خنا معايش دلي تخيلنا كاو سخل زين معها سلازي كم حد يوتيوبر جميركا مقدار زي كونس جميركا اسكام مجرشة تحسب كتخون لك جميركا مقدار بهال نجار كله يقولون أصلا في ورنا زحاشة نجار كفتر دلي تخيلنا زي نجار زخن كتل لنا كاو سخل زخن معها لنا كم قدس يارد كعكب تحسها خنمار لما كم مستر بيستون نحد عملت كنت متعرفش دي سبسكرايب كترك كل عم تعال سمعك قال دفعت تصفى ورد كون تروح هنا غير كم زي الكحف بالك لك لمن تايد تساق على الكحف لك كساق على الكحف حاسب لك كم فيديو دي مش تمرت وصلكم كم تصفى يقبرنا طال احنا قاعد تدري تكون سبسكرايب مالنا شاء الله بيتسكنوا سسنا